راديو إيرنا ناصع دمص إرتراويان كبرات سمعتنا على توزينا النها أب يوغندا سات 27 شح إرتراويان كم زلو نصبصب منغسي بموكاس مربب زينا مونيتر حبيروم ኤርትራውያን ኣብ ዩጋንዳ ኣብ ንግድን ወፍርን ብዝገብርዎ ምንቅስቓስ ኣብታ ሃገር ጽቡቕ ስም ከም ዘለዎም ዝሓበረት መርበብ መንግስቲ እውን ነዝብ ግምት ብምእታው ብፍሉይ ሓበሬታ ዝረኽብሉ ማእከል ንምኽፋት ይሰርሓሉ ኢሎም ኣብ መጀመርያ ዕለታት ናይ ዝወርሒ እዚ ዋዕላ ወፍሪ ኤርትራውያን ወጻእተኛታት ኣብ ካምፓላ ከም ዝተኻየደ ይፍለጥ ኣብቲ ዋዕላ ዝተረኽበ ኣማኻሪ ፕሬዚደንት ኣብ ጉዳያት ወጻእተኛታት ኣበይ ዋሉሲምቢ ኤርትራውያን ዝኾነ ጸገማት ምስ ዘጓንፎም ቁልጡፍ ሓበሬታ ዝረኽብሉ ማእከል ንምኽፋት ይሰርሑ ምህላዎም ኣረጋጊጹ ኣብ ርእሲ እዚ ምስ መንግስቲ ኤርትራ ጥቡቕ ዝምድና ምምስራት ኤርትራውያን ኣብ ዩጋንዳ ተወሳኺ ወፍሪ ንኸካይዱ ዘተባብዕ ምዃኑ ስሚሩሉ ንሱ ብዘይካዚ ኣብ ዩጋንዳ ንነዊሕ ዓመታት ዝተቐመጡ ኤርትራውያን ዜግነት ዝረኽብሉ ዕድላት ክርኢ ከም ዝደለ ጠቒሱ ኣብ ኤርትራ ናይ ወፍሪ ንግድን ስራሕን ዕድላት ዝሰኣኑ ኣሽሓት ዜጋታት ናብ ዩጋንዳ፣ ደቡብ ሱዳን፣ ሩዋንዳ፣ አንጎላን ካልኦት ሃገራት ኣፍሪቃን ክውሕዙ ምጽንሖም ይፍለጥ። ኤርትራውያን ነበርቲ ዩጋንዳ ኣብ ርእስቲ ዘካይድዎ ዘለዉ ንግድን ወፍርን ኣብ ወፃኢ ሃገራት ምስ ዝርከቡ ቤተሰቦም ብምዃን ከም መርዓን ሓዘንን ንዝኣመሰለ ማሕበራዊ ጉዳያት ዘንቀሳቕስዎ ናይ ሓዋላ ገንዘብ ብሚልዮናት ዶላር ከም ዝበጽሕ እዩ ዝጥቀስ። ኣብ ዓበይቲ ንግድን ወፍርን ዝተዋፈሩ ጥራይ ዘይኮነ ንኣሽቱ ናይ ሸቐጥ ትካላት ዝኸፈቱ ኣዝዮም ብዙሓት ኤርትራውያን እውን ንዜጋታት ዩጋንዳ ናይ ስራሕ ዕድላት ይፈጥረሎም ምህላዎም ካብ ካምፓላ ዝተረኸበ ሓበሬታ የመልክት። መብዛሕትኦም እቶም ኤርትራውያን ኣብ ከተማ ካምፓላ እዮም ዝቕመጡ። ኣብ ዩጋንዳ ከባቢታት ከተማ ካምፓላ ዝነብሩ ኤርትራውያን ብ25 መጋቢት ወለንታዊ ናይ ጽሬት ወፈራ ከም ዘካየዱ ይዝከር። እቲ ኣብ ካሳንጋ ኣብ ዝርከብ ከባቢ ዝተኻየደ ወለንታዊ ናይ ጽሬት ወፈራ ብማሕበር ስነ ጥበብ ኤርትራውያን ነበርቲ ዩጋንዳ ዝተወደበ እዩ። ኣብ ኢትዮጵያ ክልል ኦሮሚያ ዞባ ሰሜን ሸዋ ኣብ እትርከብ ከባቢ ደራ ልዕሊ 100 ሰባት ተጨወዮም ከም ዘለዉ ንስድራ ቤታቶም ብምውቃስ ዘሪፖርተር ሓቢሮም። እቶም ዕጡቓት ኦነግ ሸኔ ምዃኖም ዝተገልጹ ጨወይቲ ነቶም ሒዞሞም ዘለዉ ሰባት ንኽለቅዎም ልዕሊ 200,000 ብር ይሓቱ ምህላዎም እቲ ምንጪ ብተወሳኺ ገሊጹ። ሰራዊት ኢትዮጵያ ኦነግ ሸኔ ንምህዳን ኣብቲ ዞባ ብዘካየዶ ወፍሪ ምንቅስቓሶም ዕጡቓት ተደሪቱ እኳ እንተጸንሐ ኣብዚ እዋን እዚ ድላዮም ይገብሩ ምህላዎም ነበርቲ እቲ ከባቢ ብምረት ይገልጹ። ንመሰረተ ውሳኔ ህዝቢ ኦሮሞ ከም ዝቃለስ ዝገልጽ ኦነግ ሸኔ ብመንግስትን ምስ መንግስቲ ቅርበት ዘለዎን ሚድያታትን ንዝቐርበሉ ወቐሳታት ብተደጋጋሚ ብምንጻግ ኣብ ቅትለትን ዝምታን ሰላማውያን ሰባት ኢድ ከም ዘይብሉ እዩ ዝገልጽ። በንጻሩ ሓይልታት ጸጥታ መንግስቲ ኢትዮጵያ ንሰላማውያን ተወላዶ ኦሮሞ ኣባላት ኦነግ ሸኔ ይኹን ብምባል ቤት ንብረቶም ከም ዘቃጽልሎምን ነገለ ድማ ከም ዝርሽንዎምን ይኸስስ። ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ሳልስተ እዚ ምስ ፓርላማት ሃገር ኣብ ዝገበሮ ናይ ሕቶን መልስን ርክብ መንግስቲ ምስ ኦነግ ሸኔ ክዝትድሉ ምህላው እኳ እንተጠቐሰ ንጠለቦም ክምልስ ዝኽእል ፖለቲካዊ መሪሕነት ናይቲ ጉጅለ ግና ክፈልጥዎ ከም ዘይከኣሉ ኣገንዚቡ። ስዑድ ዓረብ ናብቲ ብቻይና ዝቖመን ዝምራሕን ኣብ ጸጥታ ዘተኮረ ደንቢ ሃገራት ክትጽንበር ከም ዝወሰነት ተሓቢሮም። ንግስነት ስዑድ ዓረብ ናብቲ ማሕበር ምትሕግጋዝ ሻንጋይ ዝፍለጥ ደንበ ብደረጃ ናይ ዘተ መሻርክቲ ንኽትጽንበር ብንጉስ ሳልማን ተመሪሑ ብሰሉስ 28 መጋቢት ኣኼባ ዘካየደ ካቢነ ሚኒስትራት ደገፉ ከም ዝሃበ ኣገልግሎት ዜናታ ሃገር ሓቢሮም። እቲ ኣብ 2001 ዝቖመ ምትእኻብ መስራቲት ቻይና፣ ሩስያ፣ ህንድን ፓኪስታንን ከምኡ ድማ ኣብ ማእከላይ ኤስያ ዝርከባ ኡዝቤኪስታን፣ ካዛኪስታን፣ ኪርጊስታንን ታጃኪስታንን ብጠቕላላ 8 ቀወምቲ ኣባል ሃገራት ኣለዎ። እቲ ኣብ ቤጂን ዝማእኸሉ ምትእኻብ ኣብ መንጎ ኣባላቱ ኣብ ፖለቲካ፣ ጸጥታን ንግድን ክትግበር ዝኽእል ምትሕግጋዝ ዘተኮረ እኳ እንተኾነ ኣብ ዝሓለፈ 22 ዓመታት ነቲ ብኣሜሪካ ዝምራሕ ደንቢ ሃገራት ምዕራብ ዘስግእ ምንቅስቓስ ኣይጸንዖን። ምስ ኣሜሪካ ጥቡቕ ዝምድና ዘለዋ ስዑድ ዓረብ ድሕሪ 22 ዓመታት ምምስራቲ ናይ ቻይና ደንበ ክትጽንበሮም ምውሳና ንምምሕዳር ዋሽንግተንን ሃገራት ምዕራብን ዘሕጉስ ስጉምቲ ከም ዘይኮነ ተንተንቲ የረድኡ። እቲ ምትእኻብ ብዘይካተን ዘለዎ 8 ቀወምቲ ኣባል ሃገራት ከም ቀጠር፣ ኢራን፣ ቱርክን ዝኣመሰላ ሓያሉ ሃገራት ድማ ናይ መሻርክትን ተዓዘብትን ቦታ ሓዚዩለን እዩ። ሬድዮ ኤረና ናጻ ድምፂ ኤርትራውያን